ዓለም ብርሃን ይበሃል ዩቱብ ቻነለይ ቀፂለ ፍሉይ ዝኾነ ናይ ዓርሰ ቻነል ክምልወኒ ኢለ ቅድሚ ዝተወሰነ ዓመታት መንገዲ ዓወት ብዝብል ስያመ ዩቱብ ቻነል ከፊተ ካብኡ ብዝሕዝን መንገዲ ቀፂለ እየ። ስለዚ እንታይ ከም ዝፀጋግኹ ንዓኹም ክነግረኩም ንስኻትኩም ተመሳሳሊ ስሕተት ካብ ምፍፃም ትሕልዩ ኢኹም። እዚ ንምርዳእ መጀመርያ ናብ ዩቱብ ዝጀመርኩሉ ክወስደኩም ቅድሚ 5 ዓመት ብዕለት 11 ወርሒ ለካቲት 2011 ዓ.ም ዩቱብ ቻነል ከፊተ ድሕሪ 10 መዓልቲ ናይ መጀመርታ ቪድዮ ብምስቃል ስራሕ ጀሚረ ኣብ ሓፂር ግዜ ሞኔታይዝ ኮይኑ ገንዘብ ምስራሕ ጀሚረ በብወርሑ ብዙሕ ሳብስክራይበርን ቪውን ነይሩ ፅቡቅ ከይድ ነይሩ። ድሕሪ 6 ወርሒ ግን ቀስ ብቀስ እናቐነሰ ከይዱ ኢሉ እውን ኣብ ወርሒ ክትመፀኒ ዝግባአኒ ጅላልዎ ብምብፃሕ እዩ። ድሓር ድማ በቲ ኣብ ትግራይ ዘጋጠመ ኩናት ንልዕሊ 3 ዓመታት ፖስት ስለዘይተገብሮ ቻነለይ ዲሞኔታይዝድ ኮይኑ ስለዚ ዩቱብ ቻነለይ ካብ ፅቡቅ ናብ ሞት ብኸመይ በፂሑ እንታይ ትፀቅም ዩቱብ ክጅምር ብዙሓት ተኸተልቲ ዘለዎ ዓብይ ቻነል ከም ዝኸውን ብምእማን ንባዕለይ ንዓብ ሰባት ንክዓብዩ ዝፅዕረሉን ዝሰርሐሉን ናይ ዓርሰ ዕቤት ወይ ከዓ ፐርሰናል ዲቨሎፕመንት ቻነል ክኸውን እዩ ኢለ ኣብ ዕጥየ ክፅዕር እየ ክሰርሕ እየ ክዕወት እየ ድማ ኢለ ተበጊሰ እቲ አይድያ ወይ እቲ ሓሳበይ ግን ኣይኮነን እቲ ዩቱበይ ቀፂሉ ሰሙናዊ ቪድዮ ይሰቅል ነይረ ፅቡቅ ዝበሃል ፕሮግረስ ድማ ነይርዎ። ድሓር ሞኔታይዝድ ኮይነ ገንዘብ ምስራሕ ምስ ጀመርኩ ግን ስቕ ኢለ ዝረኸብክዎም ቪድዮታት ምፅዓን ጀሚረ እሞ ድማ ተመሳሰልትን ኣብ ሓደ ኩነት ዝተቆረፁን ቪድዮታት እዙይ ድማ ናይ ዩቱበይ ቪው ብጣዕሚ ክቅንስ ገይሩ። ድሓር እቲ ብጣዕሚ ዝሓመቐ ዝበሃል ውሳነ ቪድዮ ፖስት ምግባር ጠጠው ኢሉ ምንም መንገዲ ክረአየኒ ኣይከኣለን። ሰባት ኣብ ዝሕግዝ ወይ ዘዘናግዕ ቪድዮ ምስራሕ ዘይኮንኩ ኣብ ቪውን ሳብስክራይበርን እናትከይረ ብኸመይ ይረአየለይ እንታይ እዩ ክሊክ ሬት ዝውስኸለይ ኣብ ምባለድ እዩ። እዚ ድማ እዩ ዩቱበይ ዘቕፅሎ ናይ ዩቱበይ ፍሉይነት ኣጥፍየ እዩ። ምክንያቱ ኩሉ ኣብ ዩቱብ ዘሎ ሕልሕል ቻነል ብዙሕ ሳብስክራይበር ቪውን ይደልዩ እዚ ምንም ፍሉይነት የብሉን። ቻነለይ ጠቓምን ሓጋዝን ዝገብሮ ነገር ኣጥፍዩ እዩ። ስለዚ ቻነለይ 9,000 ሳብስክራይበር እናሃለዎ ሞይቱ እዩ። ቪድዮ ፖስት እንተኢለ ስራ እንተበፂሑ 100 ጥራሕ እዩ ዝረአ ጥራሕ እዩ ዘሎ ዝሞተ ኮይኑ ስለዚ ዩቱብ ቻነል ክዓብይ ኮይኑ ንቅፅል ኣብ ልምደይ ካብ ዝረኸብኩ ውሑዳት ምክርታት ሂበ ክወድእ ሓደ ንቻነልካ ሽቶ ኣቕምጥ ፍሉይ ዝኾነ ሽቶ ክንደይ ዝኣክል ሳብስክራይበራት ክንደይ ዝኣክል ቪው ገለታት ዝብል ዘይኮነ ዝተፈለየ ሽቶ ይሃልካ ቻነልካ ብዛዕባ እንታይ ከም ዝኾነን ክትበፅሖ ትደልን ፀሓፍ ስቕ ኢልካ ብደመ ነፍሲ ናብ ዩቱብ ስቱድዮ እናተመላለስካ ቪው ክንደይ ከም ዝበፅሐ ሳብስክራይበር ክንደይ ከም ዝወስድካ ምባል ሓይልኻን ትኩረትካን ይትበሃል። እቲ ትኩረትካን ሓይልኻን ኮንተንት ንምድላው ካባይ ዝሓሽካ ክትከውን ሞክር ካብ ዩቱብ ስቱድዮ ውፃእ ሓድሽ ቪድዮ ስራሕ ካልኣይ ትዕግስቲ ይሃልካ ንዝሰርሑ ቪድዮታት ግዜ ሃቦ ሕዚ እንተዘይተረኣየ ድሕሪ ግዜ ክረአ ይኽእል እዩ ናይ ሕዚ እንተዘይተረኣየ ናይ ፅባሕ ክረአ ይኽእል ስለዚ ተዓገስ ኣብ ሕድሕድ ኮንተንት ዝሓሸ ንክኾን ክትከድ እኒአካ ኣብ ሕድሕድ ቪድዮ ሓደ ነገር እናመሓሽካ ኸድ ቀፃሊ ፅቡቅ ቴምፕሌት ድሕሪኡ ፅቡቅ ታይትል ዝሓሸ ድምፂ ዝሓሸ ኤዲቲንግ ዝሓሸ ዛንታ ዘናተዋ ስቶሪቴሊንግ ማለት እዩ ወዘተ እናመሓሽካ ኣብ ሕድሕድ ቪድዮ ሓደ ነገር እናመሓሽካ እናፀበቅካ እንተትከይድ ኣብ ግዜ ፍረፃምካ ክኸፍለካ እዩ። እቲ ሳልሳይ ናይ መወዳእታን ንሓደ ሰብ ዋላ ተጠቒምካ ቀፅል ንሓደ ሰብ ፀገም ተፈቲሕካ ሓደ ሰብ ቪድዮካ እንተረኺቡ ቀፅል ከይተቋርፅ እቲ ሓደ ሰብ ቪድዮካ ተላዒሉ ሂወቱ ዓብይ ለውጢ ከምፅእ ወይ ኣብ ዓብይ ደረጃ ክበፅሕ ይኽእል ስለዚ ኣይተቋርፅ